سلام تخططت مرب تي في لو ما أنت مدب إجنا متى لازلنا كابزن كافتن أغربنا لكم على الناس أنا مكتثال سلام تخططت مرب تي في كم يتخونوا لو ما أنت كم تلومد كابزن زينا سبورتن جو بوليتيكا نعلمنا حزنا لكم متنا لنا سناي مكتتال أب زينا سبورت كم تفلتوا زكاية زلو بيني حاونا بزح عواتاتي زامزقب زلو أبزالو ما عنتي أبزا زقبرا وددر ما بالحام شيء وصيلو سينما channel إذاتنا تبصع متيالا حادثة سلطاني قبطاوي ني إرتراتيلو ني حريت غانتا إرترا ذا سلطان مالوتيو سكي نسمع زينا سلام زغبركم تخطاتلتي سينما سمرة على توزينا سبورت هزلكم قريبا لخو نمكتتالكم بخبري عدم بمحبر قدم مشكلة عالم UCI نايكل التنطبي ملكع الزلون ناي وورلد تور وردر باريس نيس سنبت شمون تمقابيت بقداماي مدرغ فالليموم أبزا قداميت مدرغ جمعات قادمتي 207 بتشعات كيلومتر زرحقاتا وردر نمكياديوم أب مبقسي حنسا سرخيبوم نوردر قريبوم كابزلو 254 تقادمتي إتوم 55 نفلما قزيوم أب باريس نيس زوادر تقادمتيوم أبزور الدر أبالات تيم فيزما دنماركاوي عود كل التوردرات تورد فرانس يوناس فينجاردن فرنساوي برونو أرميرالن بمنجد زور الدر نايز عمد فالمايت صوتهم ككايديوم أبال NSN إرتراوي بينيام جرماي اتونكو أفريقاوي أبزور الدر ساتف زلو تقادمايوم أوروبا 231 أستراليا 9 دوب أمريكا 6 سمين أمريكا 5 آسيا دما كلتا تقادمتي أبناي زعمت باريس نيس وادرالوا كاب تخافلتي باريس نيس دنماركاوي يوناس فينجاردن هولنداوي سيسبول إيطالياوي داميانو كاروسون بولنداوي ميكال كيويتوسكن قدم حجي أب شمون تمقابيت ناي مدرخ عوت أمزجيبهم زفلتو تقادمتيوم نقداميتي مدرخ باريس نيس كعوت لاك ان ماغمت زرخبم تي ابزني وردر عمد كلته ناي مدرخ عوتات تغوناصفو زركب ايرتراوي بينيام غرمايوم نبينيام غرماي تختيلهم دما فرنساويان دوريان غونن اكسل زينجلن بلجيماوي ميلان فرتين اسبانياوي خوان ايسوم تشيك ريبابليكاوي ماتياس فاتشيك أمريكاوي لوك بلاب دنماركاوي يوناس فينجاردن فنزويلاوي أورلاس أورالن فرنساوي كيفن فاكولينن بقدم تختل نايم عوات تخلوك قداميت مدرخ اللوم تباهلو قدم قمت استوحبهم تقادمتيوم 9 كيلومتر دحر مجمار وردر دنماركاوي كاسبر بيدرسون أسترالياوي لوك دارمبريدج أسترالياوي باتريك جامبر بريطانياوي ماكس ووكر فرنساوي ماتياس ليبيرن بلجيماوي ساباستيان غريغناردن زحقفت قداميت جوجلا أب قدمي تمسريتا ناي بينيام غرماي غانتا NSN قداميت جوجلا فدليا كي تقف حلفنت وسيدا مريحنت عباي جوجلا استركبت غانتيا أب 4 كيلومتر أمونكو قداميتن عباي جوجلن زنبرة نايجزي غاق ناب 4 كاليتات بسيحوم هولنداويت كلاب بيكنيك بوستل مس NSN نتبراريت نعباي جوجلا كابز قلسا زنبرة غانتاتاتيا كاب تخافلتي كلابات أب باريس نيس اتا نزنوحة عمتات ناي مدرخ عواد كتمزقب زي كالت كلاب موفيستاريا موفيستار نمود داتا جزي أب باريس نيس ناي مدرخ عواد زمزقبتلو بشدش تمقابيل كتشحن 10 تغلت سنيوم 275 كيلومتر أبز نبرتني عقب وردر دنماركاوي كاسبر بيدرسون ماكس ووكرن ماتياس ليبيرن أخذتيلو بمعوات 3 نتبوسيدوم ماكس ووكر كلت ليبير حانت نتبوسيدوم 110 كيلومتر أمونغ قداميتن عباي جوجلن زنبرة ناي جزي غاغ ناب دقيقن 15 كاليتن بريخوم 294 كيلومتر أبز نبرت كاليتي ناي عقب كتبتا وردر دنماركاوي كاسبر بيدرسون دقيمو قدام غاي آتيو 3 نتبوسيدوم ماتياس ليبير خلت ماكس ووكر دما حانت نتبوسيدوم صوتا نخزازم 3 كيلومتر مسترفو أمونغ قداميتن عباي جوجلن زنبرة ناي جزي غاغ ناب دقيقن 4 كاليتن بريخوم NSN أبز غتصلو 3 كيلومتر بقداميت جوجلة تنصيف لان الزلو غاغ كتصببو انت زي فتينا بينيام غرماي نزاك عوتلاك ادم قمت زرخبلا مدرخ كباخنا كقدريوم
أبيتن 43 كيلومتر أبز نبرة ساسيتي نعقب وردر دنماركاوي كادس بيترسن دقيمو قداماي آتيو 3 بوسيدوم صوتان خزازم 25 كيلومتر مسترفوم NSN من 3 تقادمتا نقدمي توصيام أبزر حقت عباي جوجل مس قداميت جوجل زنبرا ناي غزي غاغ ناي دقيقن 10 كاليتن تعقينوم زحلف عمت نمخفتيت مدرخ ناي زور الدر بيلجماوي تيم ميرلري قداماي كوينو تعويتولا نيروم أب 260 كيلومتر نزنبرت رابعيتي ناي عقب وردر ماتياس لبيرا قديمو تعويتولا 3 بوسيدوم صوتان خزازم 10 كيلومتر مسترفو أمونغو قداميتن عباي جوجل نزنبرا ناي غزي غاغ ناب 25 كاليتات قنيسوم صوتان خزازم 8 كيلومتر مسترفو اتناي غزي غاغ ناب 10 كاليتات وريدوم أبال قداميت جوجل فرنساوي ماتياس لبرم أبزا مدرخ بزر أيو بلوز كمانا بلوز تقادا ماي نايزا مدرخ معواتو قدمي مودو فليتوم صوتان خزازم حدرت ب5 كيلومتر مسترفو أب قدمي زوعالو تقادمتي كلهم أب تحتي عباي جوجل أتيوم أمودة عباي جوجل حرزة كيرتو قصبة وردر أمريكاوي أبال إيفيديكيشن لوكي لامبيرتي نور الدروب 3 ساعات 45 دقيقة 10 شوعات كاليتن بمزام قدامي كوينو تعويتوم أبال لوتو انترمارشي بيلجماوي فيتور برايتن أبال موفيستار أورلاس أورالن بتماثال جزي كالأين سالساين ترتحيزوم أبال NSN بنيام جرماي حامشاي ترتحيزوم بز مسألة عود مدرخ لوكيل لامبيرتي مريحنة باريس نيس حيزو ناب كالأي مدرخ أغنيعوم أبال NSN إرتراوي بنيام جرماي بعسر تخليطات دحيرو حامشاي ترتحيزوم بنت بي عود مدرخ لوكيل لامبيرتي بعسان حموشتا نت بي مريحنة تركيبوم فيتو برايت بعسران كليتنت بكالأي أورليس أورال بعسران بالسالساي ميلان فرتين بعسر شمونتنت برابعي بنيام جرماي دما بعسر شدوشتنت بي حامشاي ترتحيزوم دنماركاوي كاسبر بيترسن بتشعتنت بي مرحنة أنبس عقب باريس نيس حيزوم أمريكاوي عود مدرخ لوكيل لامبيرتي مرحنة بلوس من السي حيزولوم بغانتا جرماناويت ليدل تريك مرحنة نيزور الدر تركيبام ناي بينيام جرماي NSN بعصر شمون تخليتا دحيرا كالأي ترتحيزالام باريس نيس سونيت شعات مقابيت بكالأي مدرخ غتسليوم أبزا مدرخ دما تقادمتي 287 كيلومتر زرحقة وردر ككايديوم قبطاوي هشام ياكان أسلطاني هاقراويت غانتا كوعس سقري إيرترا كوينو كم استمززة بسفيحو إقاوحلوم زن أقمانك إيح بحري بمزنة معلام كمرحاك كم استسمامعم زنقر اللزولو أسلطاني صروحو بوقعين مجمار درو أسمرا آتيو مهلاو إنقرالوم إثيوبيا بإرتراوان تتصوتي تعابدلا وانشا أفريقيا أبزل عددلو شحنت شعاتا ميتوسان كالتان استوالد هشام نايتصوتا قزيو بزيادة أب هاقراويت غانتا قبطاويت كلاب زماليكن كم تخلخلاي بمخان عوت نايتصوتا قزي زحلفيوم أب شحنت شعاتا ميتسعان أبستخيدة وانش عالم أبال هاقراويت غانتا قبط زنبرا هشام شامو لحرمس قالو أبزل علو ليقات قبطن سعود عربن كم وانا أسلطاني كوينو سريحوم أمصاري وانشا أفريقيا أنصار إستواني قطم صبيازلو هاقراوي غانتا إيرترا أبتن مصاري وانشا أفريقيا بتقبرو فالماي تصوتا بزقبصاوي أسلطاني تمريحاكت أتو تثبيتي قبرلام يخون جن ممزاز إذا أسلطاني بهاقراو فدريشن كعس أجري إيرترا وقعونت أي لبسن مركز خبركم تخطاتلتي سينما سمرة نايلوم تحستوي أبزي زازي ملخو بمكتدالكم أزي مسجن سلام اوكي تغطل مدب دما بزعبا امريكا زقات ما زولو ابزناي كوينات ناي ايران زقات ما زولو شجر كساراتاتن تقلد صحفتي تعود داي تعوتن تابر صحفت مالت يا بحاصيرو بحاونا يوسف بوليسيز تصحفت وطبا عريوالو اسكي حبيرنا نسمع يا بزي كنات زولو حجي كمي يمثل ونابي قصيخه
ክኸይድ ብተወሳኺ ድማ እዘን ዓረባት ኣብ በዓል ኸሊጅ ዝበሃላ ማለት እዩ ከም በዓል ስዑድያ ባሕረይን ቀጠር ኢማራት ኣኼባ ገይረን ምስ ኣሜሪካ ዘሎ ርክብ ንኸቋርፃ ኣቕሪቦ ኣሎ ወጣባ ንስባዕ እስከ ሓቢርና ዮሱፍ ቦሊስ ይቕሪብዋ እስራኤላዊ ጋዜጠኛ ኤሎን ሚዝራሂ ከም ፀሓፎ እዩ ታሪክ ንዕዘብ ኣለና ኢራን ንኹሉ ዝገረሞ ንመደበራት ኣሜሪካ ኣዝያ ብዕምቀትን ብሰፊሕን ብወሳኒ መንገዲ ትድምሰላ ዓለም ግን ክትሪኦ ድልውቲ ይኮነትን ብመገዲ ያን ክለመር ዝተፃሕፈ ኣብ ውሽጢ 4 መዓልታት ኢራን ኣብቲ ዞባ ስፍሓት ወታደራዊ ዕብለልኣ ከተሰፍሕ ክኢላላ ኢራን ኣብ መላእ ዓለም ዝኸበረ ዝበዝሐ ወታደራዊ ማዓስከራት ንብረትን መሳርሕታትን ይዕንያቶላ ኣብ ባሕሬንን ኩዌትን ከምኡውን ቀጠርን ስዑድ ዓረብን ዝርከብ መደበራት ኣሜሪካ ገለ ካብቶም ኣብ ዓለም ዝዓበይ ወታደራዊ ትካላት እዮም እዚኦም ኣብ ውሽጢ ሓያሎ ዓሰርተታት ዓመታት ንምህናፆም ትሪልዮናት ዝወሰዱ ንብረት እዮም ብዛዕባ ንልዕሊ 30 ዓመታት ዓብይ ክቡር ክፋል ወታደራዊ ወፃኢታት ኢና ንዛረብ ዘለና ብትኪ ኪንዮዶብ ንርኢ ኣለና ንሓደ ቁራፅ ኣማኢት ሚልዮናት ዶላር ዝኸፍሉ ራዳራት ብቅፅበት ክዓኑ ንርኢ ኣለና ሙሉእ ወታደራዊ ማዓስከራት ተደርብዮም ክቃፀሉ ክድምሰሱ ክዓኑን ንርኢ ኣለና ከምኡውን ካብ ኣፍልጠይ ይብለኩም ኣለኹ ኣሜሪካ ኣብ ሙሉእ ታሪክ ከምዚ ዓይነት ዕንወትን ውርደትን ኣጋጢምዋ ይፈልጥን ብዘይካ ምናልባት ፐርል ሃርበር ግን ከዓ ናይ ሓንቲ መዓልቲ መጥቃዕቲ እዩ ነይሩ ኣብ ንቡር ኩናት ከምዚ ሕጂ ኢራናውያን ኣብ ልዕሊ ወታደራዊ ሓይሊ ኣሜሪካ ዝገብርዎ ዘለዉ ኣብ ልዕሊ ወታደራዊ ሓይሊ ኣሜሪካ ዝገበረ ፀላኢ የለን እዚ ንእምነት ዝፃረር እዩ እዚ ነቲ ኣብ ኣእምሮና ዝነበረ ኣሜሪካ ልዕሊ ሃያል እያ ዝብል ኣተሓሳስባ ቶታሊ ዘፍረሰ እዩ እቲ ወታደራዊ ኩነታት ኣዝዩ ሕማቅ ስለ ዝኾነ ሳንሱር ዳርጋ ንነፍሲ ወከፍ ሓድሽ ሓበሬታ ብዛዕባ እዚ ኩናት ይዓግተሎ መዓልታዊ ውግእ ንውሕድ እናወሓደ ንቃላዕ ከም ዘለና ኣስተብሂልኩም ተዘይኮንኩም ቅድሚ 35 ዓመት ኣብ ቀዳማይ ኩናት ኢራቅ ካብ ኢራቅ መወዳእታ ዘይብሉ ተንቀሳቐሲ ስእሊ ይረኣየና ነይሩ ሽዑቲ ስማርት ቦምባታት ካሜራታት ሓድሽ ነገር እኳ እንተነበረ ምሸት ግና ናይ ለይቲ ተንቀሳቐሲ ስእሊ የርእየና ነይሩ ሕጂ ዳርጋ ቪድዮ ንርኢ ኣለናን ነዚ ዝተረድኡ እዚ ዝዓበየ ወታደራዊ ሓይሊ ዓለም እዩ ዝበሃል ናይ ዓለም ዝዓበየ ናይ ኣየር ዓቕሚ ዘለዎ ኮይኑ ን4 መዓልታት ድማ ኣሜሪካ ኣብ መጥቃዕቲ ብዘላትሉ እዋን ምክልኻል ኢራን ትሰብር እያ ትበሃልን ኣብ ልዕሊ ሰማያት ኢራን ናይ ኣሜሪካ ዕብለላ ምልክታት ንርኢ ኣለና ኣበይ ኣሎ እቲ ኩሉ ተንቀሳቐሲ ስእሊ ናይተን ነፈርትና ኣብ ልዕሊ ቴሄራን ወይ ዝኾነ ክፋል ኢራን ንዕኡ ዝኸውን ወታደራዊ ኣሜሪካ ኣብ ኢራን እግሮም ክንብር እኳ ክሓልሙ ይክእሉን እዮም እግሮም ከንብሩ ክሓልሙ ይክእሉን እዮም እዚ ኩናት እዚ ክሳብ ክንደይ ተስፋ ዝቆረፀ ምዃኑ ንምርዳእ ድማ ኣብ 4ይ መዓልቲ ድሮ ካብ ምምሕዳር ትራምፕ ዝዓበደ ሓሳባት ትሰምዕ ከም ዘለኻ ካብ ውሽጢ ፋርስ ንዝወፀ ነዳዲ ዝፀዓና መራኽብ ወታደራዊ ዓጀብቲ ክልኣኹ ሓሳብ የቕርቡ ኣለዉ እንታይ ዳኣ ትዛረብ ኣለኹም መራኽብ ኣሜሪካ ናብ ርሕቐት ኣሽሓት ሚሳይላት ኢራን ክሰድድ ትደሊ ኣብዚ ሕጂ እዋን ብመፃበቦ ሆርሙዝ ክሓልፍ ዝኽእል ሰብ የለን ኢራናውያን ነዚ ካብ ዝዳለዉ ዓሰርታት ዓመታት ኣውፂሮም ኣለዉ ነዚ ንኢራን ንምውራር ንሚሊሻታት ኩርዳውያን ምዕጣቕ ዝብል ሓሳብ እዮም ዝረኣዩ ዘለዉ እንታይ ትዛረብ ኣለኻ እንድሕር ትብሉ ንኮንኩም ኢራን ርኢኹም ዶ ምምሕዳር ትራምፕ ናይ ኢራን ካርታ ርኢዩ ዘይፈልጥ ይመስል ክሳብ ክንደይ ዕዙዝ ምዃኑ ትፈልጡ ዶ ንኢራን ወራር እንታይ ማለት እዩ ትብሉ ትኾኑ 10,000 ሰብ ዘለዎ ሚሊሻ ንኢራን ክወርር ይኽእል ይመስለካ ወይስ ወላ 50,000 ወይ 100,000 ኢራን ክትውሕጦም እያ ኣሜሪካን እስራኤልን ድሮ ኣብዚ ኩናት ተሳዒረን ኣለዋ ኣሜሪካን እስራኤልን
ኣብ ገዝአን ብሚልዮናት ዝቁፀሩ ሰላማውያን ሰባት ክቐትላ ይኽእላ እየን ዓበይቲ ቦምባታት ስለ ዘለዎም ህንፃታት ከፍንጅሩ ከፍርሱ እውን ይኽእሉ እዮም ኣብዚ ኩናት ግን ኣይክዕወቱን እዮም ወታደራዊ ትሕቲ ቅርፅን ኣፅዋርን ኢራናውያን ክሳብ ሕጂ ኣብ ትሕቲ መሬት ኦል ኦቨር ኢራን ይርከብ ኣሜሪካውያን ብርግፅ እስራኤላውያንን ናብ ዝኾነ ካብኡ ዝበፅሕሉ መገዲ የለን ንሳቶም ደናቑር እዮም ኣብ መወዳእታ ናይ ምውፃእ ዕድል ዘይብሎም ነገር ጀሚሮም ኣለዉ እዚ ምስ ተወድአ ኣሜሪካ ናብ ምዕራብ ኤስያ ፈፂማ ይትምለስን እያ ኣብ ማእከላዊ ምብራቅ ኣሜሪካ ህላወኣ ኣይክህሉን እዩ እዚ ሕጂ ተኣማማኒ እዩ ዝገብረካ ወይ ውሑስ ይገብረልካ እዚ ማለት ድማ ናይ ዩኒፖላር ስርዓተ ዘመን የብቃዕ ከም ዘሎ እዩ ዘርእየካ ውፅኢት ኢራን ኣሜሪካን እስራኤልን እዚ ይኸስዕብ የቐኒልና ቦሉሲ ኦኬ ተረዲእና ኸውን ተስፋ ገብር ተረዲእኩም ደሉ تا ملأختي إذا كله كن زاربوا لتصنعنا زين دوف زدين عالمنا بوليتيكاوي دبلوماسيون تاون السلال فاق إيري بمود دار درجة اتبع أمرنا زلو أمريكا يتسعر نيازب الكونسبت أمريكا يتسعر نيازب الكونسبت تما عالمنا جزيف تاريخ زلوم حبر السب إيران دك فارس جن يسعروه اللو يدبدلو الصحاب زي إسرائيلاوي كابزن جمر سعودية حديث تعويت غير الله نمن نقطر البحرين السابع على كومون يونايتد عرب اميريتس دحر حجة امريكا تحلونا يتغلنا اتنا امريكا وتدراو بيزاب زخباب زمغبارنا نبعلو نمتقعت ساقالي عنايو ስለዚህ ምስ ኣሜሪካ ዘለና ኢንቨስትመንት ይድብል ናይ ሱዑድያ መራሒ ምስ ኣሜሪካ ዘለና ኢንቨስትመንት ደቀረ ይተረዱ ኢንቨስትመንት ማለት ገንዘብ ጥራይ ይኮናል ምስ ኣሜሪካ ዘለና ኢንቨስትመንት ናይ ምክልኻል ኢንቨስትመንት ናይ ንግዲ ኢንቨስትመንት ናይ ነዳዲ ኢንቨስትመንት ኣሜሪካ ንበዓላ ከተድሕነና ይከኣለን እዚ ኩሉ ራፍ ልሕጂ ንሕና ንህረሞ ዘለና ብዘይ ሓሰብናዮ ኣሜሪካ ብትበና ዝነበረት ጉጉይ ኢንፎርሜሽን ኣሜሪካ ልዕሊ ሃያላን ኮይና ኣብዚ ከባቢ እዚ ህላወና ቀጻልነትና ከተውሕስ ኢልና ንኣምኖ ነበርና ጭራን ጉድን ደድሕሪኻ መጽብሉ ጭራን ጉድን ማለት ጭራ ብድሕሪት ያ ኩሉ ግዜ ሓቀይዱ ጭራ ናይ ድሙ ጭራ ናይ ከልቢ ወዘተ ብድሕሪት ጉድ ከዓ ብድሕሪት ይድመጽ ብቅድሚት ኣይኮነን ስለዚ ተቃላጢፍና እዞም ሕጂ ኣደራዕ ንሽከም ዘለና ህዝብታት ናይ ሱዑድያ ወዘተ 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 ወደለው ናይ ዘን ገልፍ ሃገራት ብቁልጡፍ السلالفانا خنقير لنا امريكا دلنا نا انفستمنت بوليسي دما كنرمو لنا يلو مالو ስለዚህ ኣብ ጽባሕ ወይ ድሕር ጽባሕ ኣኼባ ፀውዒሎ እንታይ እንክዘራረባ እዚ ንኣሜሪካ ዓቢ ሕማም ርእሲ እዩ ክንደይ ትሪልዮን ዶላር በዓሉ እዚ ናይ ሱዑድያ መራሒ ትማሊ ኣሜሪካ ምስ ከደ ምስ ትራምፕ ተዘራሪቡ ክሳብ ሓደ 800 ቢልዮን ዶላር ዝሆን ኢንቨስትመንት ክንገብሪና ኢልዎ ኣብ መጨረሻ ንኣሜሪካን ትራምፕን ክሕግሱን 1 ትሪልዮን ዶላር ገይረ የለኹ ኢሉ ፊት ንፊት ኣብ መንጎ ኣብ ፓርላማ ኣሜሪካ ኣብ ሚድያ ከም ተዛረበ ዝዝክሩ እዮም ስለዚ ኣብ መንጎ ሱዑድያን ኣሜሪካን ዘሎ ዝምድና ኢንቨስትመንት ፖሊሲ ጥራይ ደይኮነ ናይ ኢንቨስትመንት ጉዳይ ደይኮነ ናይ ምክልኻል ኢንቨስትመንት እዩ ምክልኻል ክንልኮልና እዚ ኩሉ ኣሜሪካ ዝኩሉ ኣሜሪካ ናይ ምክልኻል ዓቕማት ዕንትረሉ ወታደራዊ ዓቕማት ዕንትረሉ ዘመናዊ ኣጽዋር ተመስርሓሉ ገንዘብ ካብዘን ገልፍ ሃገራት ይድኸይድ ስፔሻሊ ካብ ሱዑድያን ካብዘን ኣብ ጥቓ ዘለዋ ፀዋዕትን ተማሊ ማለት ስለዚ እዚ ኩነታት እዚ እንታይ ይገብር ኣሎ ሕጂ ከምቲ ፕሬዚደንት ኢሳያስ አፈወርቂ ኣብ ኢንተርቪው ኣይትርድእዎን እምበር ፕሬዚደንት ኢሳያስ አፈወርቂ ዩኒፖላር ይውዳእ ኣሎ ይድብል ዘሎ ኣብ ግቡእ ቦታ እንክመፃ ዝግበአን ሃገራት ኣለዋ ስለዚ ንዓቅሊ ጥራይ እዩ ዘድሊ እምበር ኩነታት ናይ ዓለምና ክቅይር ዝኽእል ኢራን ከም ትህርም ፕሬዚደንት ኢሳያስ አፈወርቂ ነገረና ነይሩ ውግእ ናይ ኢራን ከም ድመፅእ ድሒሩ ናብ ቱርኪ ከም ዝመፁ ድሒሩ ከዓ ናብዘን ገልፍ ሃገራት ከም ድመፁ ማለት እዩ እዚኣተን እቲ ወታደራዊ ቤዝ ናይ ኣሜሪካ ስሒብካ መውፃእ ጥራይ ብዙሕ ሓደ በጠሎ ንምፂኻ ነዚኣቶም ክትወሮም ትኽእል ኢኻ ድሓራይ ብሙሉእ እቲ ናይ ምክልኻል ዓቕሞም ኣብ ሱዑድያ ደሎ ኣብ ኢማራት ደሎ ኣብ ባህሬን ደሎ
ወዘተ እቲ ናይ ኣሜሪካ ቤዝ ዘለዎ ቦሞታ ዋላ ነተን ሃገራት ዕጢቃተን ደላ እቲ ስትራቴጂካዊ ዝበሃል ሚሳይላት ወይ ፀረ ነፈርቲ ገለ ዝበሃልካ ብናይ ኣሜሪካ ኣብ ትሕቲ ኣሜሪካ ቁፅፅር እዩ ኣሜሪካውያን ተደልዮም ነዚ ፅዋር ዝሲ ከም ደይ ሰራሕ ገብርዎ ክእል እዮም ነቲ ዓጢቐንኦ ዘለዋ ፅዋር ኮምፒተራይዝ ዝኾነ ፅዋር ብናይ ኣሜሪካ ኮድ ዝኽፈት ዝዕፆ እዩ ስለዚ ኣብ ትሕቲ ሙሉእ ባርነት ወይ ኣብ ትሕቲ ሙሉእ ዕብለላ ናይ ኣሜሪካ እዮም ዘለው እዛ ኣሜሪካ ከተድሕኖም ኣይከኣለትን እኳ ደኣ ሰራዊታ ሓይሊ ኣየራ ሓይሊ ባሕሪ ኣብቲ ከባቢ ስሒባ ንድሕሪት ከተውፅኦም ተረእያ እዚ ሕጂ ዓብ ኮንሰርን ወሲድሎ ብዚ ዓብ ታእሽሙ ወሲድሎ ማለት እዩ ካልእ እቲ ዓለም ክትሪኦ ዘይድለ ምናልባት ኣብ ትርጉም ብዙሕ ኣነ ኢምፖርታንት ገይረ this war in Iran. We went in guns blazing without a plan and Iranian leadership was ready for us. And they are currently destroying American military bases across the Middle East at such an Iran نعنا دينجرنا across Middle East مالت the whole Middle East ab كل Middle East دلو وتدراو بيزني أمريكا دمسي ساتولا أبزو تدراو بيزني أمريكا زي بتريليون دولارات زفسوسو زي تهانس أنا عصرتات عمتات تهانس نايم كلخال رادارات عبيت صور نبعلو تسراوي تبيز نعصرتات عمتات كهنت أنا بتريليونات دولارات زقمتيو بربعته معالتا حامخش تجيرات الله اوكي channel اسرائيل تلتنا اسرائيل امارات متقعتنا ايران جميرا زبل زوطاته زينا امارات قبر مسيح بالا نسدما زوطاته ناي channel ناي اسرائيل تلتنا اسرائيل تلفزيون حاسوتكم زخونه نحنا مكلخال ينازلنا زبل قبر مسيح بالا بتوساخي اسرائيل ني مراحه ايران زمرصو قنصلو ميلا تفرار حلا ملخت تسرلته بزعبو زحبر زينا الله اسكن اسمعيو بفلمام تغيرن حدغنيان زخونه خوينات ماخلاي مبراق حجون تغاديدو زقصله خوينو ناي اسرائيل channel 12 يونايتد امارات عرب بعلي ناب تخوينات بمصبار ناب ايران بمتكواس مصاري ما يعني بزبل ድሕሪ ምጽብጻቡ ኢማራት ዓረብ ህጹጽ መግለጽ በሙጻ እቲ ጉዳይ ሓሶት እዩ ክትብል ገሊጻላ ናይ እስራኤል ቻናል 12 ቅድሚ ሰዓታት ኢማራት ዓረብ ኣብ ታሪኻን ፈለማ እዋን ኣብ ልዕሊ ካልእ ሃገር ቀጥታዊ መጥቃዕቲ ፈንያ ዝበለ ኮይኑ ኣብ ላዕላዊ ግዛት ኢራን ቀጥታዊ መጥቃዕቲ ኣውሪዳ ብዝብል ይጸብጺቡ ነይሩ ናይ እስራኤል ቻናል 12 ከም ዝበሎ እንተኮይኑ ሓይልታት ኢማራት ዘውረድዎም እዚ ዘይተገመተ መጥቃዕቲ ኣብ ኢራን ዝርከብ ሓደ ናይ ማይ መጻረይ ትካል ዕላማ ዝገበረ እዩ ዝበለ ኮይኑ ብዝተወሰደ ወታደራዊ ስጉምቲ ኣብ ልዕሊ ትካል ከቢድ ዕንወት ጉድኣት ከም ዘውረደዩ ብሰፊሑ ገሊጹ ነይሩ ግን ድማ እዚ ጸብጻብ ድሕሪ ምውጽእ ኢማራት ዓረብ ሕጹጽ መግለጺ ኣውጽኣላ ኢማራት ኣብ ዘውጽኣቶ መግለጺ ከም ዝበለቶም ኣብ ምንም ዓይነት መጥቃዕቲ ኣይተሳተፍኩን ክሳብ ሕጂ ንገዛእ ርእሰይ ኣብ ምክልኻል ዝርከብ ዝወጹ ጸብጻባት ንዓይ ዝምልከቱ ኣይኮኑን ክትብል ገሊጻላ ኢማራት ዓረብ ነዚ መጥቃዕቲ ኣይፈነናን ኣብ መሬት ኢራን ዘውረድ ናይ ዕንወት የለን ካብ ኢራን ዝተኮሰና ሚሳኤል እናተኸለኸልና ንርከብ ክትብል ኣፍሊጣላ ላዕለዎት በዓል ስልጣናት ኢማራት ዓረብ ኣብ ልዕሊ ትካለት መጻረይ ማይ ንዝወረደ ዕንወት ምንም ዓይነት ወታደራዊ ምትእትታው ከም ዘይብሎም በመግላጽ ብናይ እስራኤል ቻናል 12 ኮነ በካልኦት መራኸብቲ ሓፋሻት ዝወጹ ዜናታት ንሕና የለናሉን ኢሎም ኣለው ናይ ኢማራት ዓረብ በዓል ስልጣናት ዕላዊ መግለጺ ብምጥቃስ ዝወጹ ጸብጻባት ከም ዘረጋግጽዎም ኢራን ኣብ ሓድሽን ዝሓየለን መጥቃዕቲ ጥራዕ 16 ዕናዊ ባሊስቲክ ሚሳኤላት ናብ ኢማራት ዓረብ ዝተኮሰት ኮይና ልዕሊ 110 ቦምባ ዝተዓጥቃ ድሮናት እውን ናብ ኢማራት ኣወንጪፋላ ኢራን ዓዩ ዝተባሃለ መጻረይ ማይ زاملكات كساب حجين إمارات عرب ذهبوا تعلقوا مجلس يلن أزو خمزي لنكلو إيران لو ممشت هابزو تعاتو مجلسي نلعلو مراحي آياتولا علي كاميني زتك نمسيام تدالو كمزلاز قلصت كوينا إسرائيل بوغانا مرزت قوانة مرزتي نمقتال يدالا لخو كتب الافليت علام كتسالنا إيران مراحينا آياتولا علي كاميني تكيوني إيران زمرح منفساو مراحي نمشام زمكر زولونا إيران لعلوين نايليكاونت محبر آبسم معكم زبتحم لو ممشت علاو غيرلوم اتو على نيمو داتا وسانا نمحلاف آبني حبار قوام كم زبتحا حدث أبال نمرخب تحفاشات زقلت خوينو إسرائيل بوغانا مرزتن تمرزتن علامة غيري مالخو كلهم كتفو أمي كتبل تحاني علام نا إيران لعلوت ليكاونتي كتسال راح نمبراس زكايد وسراحتي بغربات كاتاتل كمزلان بأتول عالي كاميلي زتكا راح تراح زيكونا أبزني حج علاماي
ንኸመርጹ ዝቐረቡ ኩሎም ከጥፎም እየ ክትብል እስራኤል ሎሚ ምሸት ኣብ ዘውፅኣቶ መግለጺ ተሓንያ ኣላ። እዚ ከምዚ ኢሉ እንከሎ እስራኤል ሎሚ ምሸት ኣብ ዝሃበቶ መግለጺ ሓድሽ ዝተመረጸ ናይ ኢራን ኣዛዝ ሰራዊት ከም ዝቐተለት ኣፍሊጣ ኣላ። ሚኒስትሪ መከላኸሊ እስራኤል ኣብ ዘውፅኦ መግለጺ ናይ ኢራን ኣዛዝ ሰራዊት ብምዃን ኣብ ቀረባ ብዝሞቱ ዝተተክአ ኣብ ናይ ሎሚ ወፍሪ ተቐቲሉሎ ክብል ኣፍሊጡሎ። ሚኒስትሪ እስራኤል ጋንትዝ ከም ዝበልዎ እንተኮይኑ ዝተቐተለ ናይ ኢራን ላዕለዋይ መራሒ ወታደራዊ ቤት ጽሕፈት ዝኾነ ኣቡ ቃሲም ባበይን ከም ዝኾነ እዮም ገሊጾም ዘለዉ። ሚኒስትሪ መከላኸሊ እስራኤል ኣብ መግለጺኡ ሞት ኣቡ ቃሲም ባባይና ዓብዪ ዓወት ከም ዝኾነ ብምጥቃስ ኣብ ቀጻሊ ናይ ኢራን ወታደራዊ ምንቅስቓስ ተሳትፎ ዘለዎም ዒላማ ዝገበረ ከቢድ መጥቃዕቲ ከም ዝፍኑ ምፍላጡ i24 ጸብጺቡ ኣንቢብና ኣለና። ኢራን ብተመሳሳሊ ሎሚ ምሸት መበል 28 ዙር ናይ መጥቃዕቲ ስጉምቲ ብዝብል ዘካየደቶ መጥቃዕቲ ሚሳኤል ከም ዝፈነወተ ኣብ ዕላዊ መራኸቢ ሓፋሻት ኣርያ ኣላ። ብርክት ዝበሉ ሚሳኤላት ካብ መወጨፉ ቦታታት ተወንጪፎም ናብ ሰማይ እንትበሩ ዘርአየት ኢራን ናይ ሕነ ምፍዳይ መጥቃዕቲ ሕጂ እውን ተጋዲዱ ክቕጽል ክትብል መበል 28 ዙርያ መጥቃዕቲ ከም ዝጀመረት ኣፍሊጣ ትርከብ ኣላ። እዚ ናይ ኢራን መጥቃዕቲ ብለይቲ እውን ከም ዝቕጽል ኣፍሊጣ ዘላ። በቲ ኻሊእ ወገን ኣብ ዩናይትድ ኪንግደም ዝርከቡ ናይ ኢራን ኣምባሳደር ዩናይትድ ኪንግደም ብዕሊ ናብቲ ኩናት ንኸይትጽንበር ብዕቱብ ኣጠንቂቖም ኣለዉ። ኦኬ ኣብ መጨረሻ ብኤኤን ሜዳን ዝቐረበ ውድቀት ልዕልና ኣሜሪካ ይመጽእ ኣሎ ብኸመይ ዝብል መደብ ዘቕርቡ ኣለዉ። ኣብቲ ትንታነ ብሓቢርና ንስማዓዮ ወሰናይ ምክትታል። ውድቀት ልዕልና ኣሜሪካ ይመጽእ ኣሎም ብኸመይ The United States and its partners have launched Operation Epic Fury, the most lethal, most complex, and most precise aerial operation in history. ኢራን ብኣድማዕነት ስርዓተ ፔትሮ ዶላር ተዳኽም። ዶላር ዝዓብለለሉ ስርዓተ ፔትሮ ዶላር እንታይ እዩ? ኢራን ስለምንታይ ንቁጠባ ኣሜሪካ ዝምግብ መሓውራት ወሽመጥ ተጥቃዕ ዘላ? ዕብለላ ኣሜሪካ ዘብቅዓላ ዓለም እንታይ ክትመስል እያ? ንኢራን 5 ትሪልዮን ካሕሳ ሂብካ ምግልጋል ዶ ሰፊሕ ወራር? ክቡራት ተኸታተልትና ኣብ ናይ ትማል ምድላዋትና ኩናት ኢራን ብኸምዚ ኣካይዱ እንትቐፂሉ ንልዕልና ኣሜሪካ ከፍርስ ወይ ክብድህ ከም ዝኽእል ንውሩይ ቻይናዊ ካናዳዊ ፕሮፌሰር ጂያንግ ዘቕረበ ሙግት ብጨረፍታ ጠቒስና ነርና። ገለ ተኸታተልትና እቲ ሙግት ብምልኣት ከነቕርቦ ብዝሓተቱና መሰረትን ንሕና እውን ኣገዳስነቱን እዋናውነቱን ርኢና ምስ ተመሳሳሊ ሙግት ዘቕረበ ኣባል ሰራዊት ኣሜሪካ ዝነበረ ወታደራዊ ስትራቴጂስትን ፖለቲካዊ ተንታንን ኮሎኔል ዶግላስ ማክሪጎር ኣዋሂዱ ዝምሕረት ወልደ ሰማታት ኣዳልይዎ ኣሎ። ሰይድ መሓመድ ሰናይ ምክትታል። እዋናዊ ጂኦፖለቲካዊ ኩነታት ማእከላይ ምብራቕ ብዙሓት ተንተንቲ ከም መወዳእታ ጫፍ ምንቁልቋል ዓለማዊ ዓብላልነት ኣሜሪካ ገይሮም ይዕዘቡ ኣለዉ። እዚ ኩነታት ብቐንዱ ብሰንኪ ዘይንጹርን ጉጉይን ተጋራጫውን እስትራቴጂያዊ ምትሕንፋፅን ልዕሊ ዓቐን ወተሃደራዊ ጸዓቂ ትምካሕትን ልዕሊ ሓያል ኣሜሪካ ኣብ ማእከላይ ምብራቕ ተበገሰ ኮይኑ ፕሮፌሰር ጃንግ ነዚ እዋን ከም ተርእዮ መወዳእታ ሓደ ዘበን ክብል ይገልጾም። ኣሜሪካ ብመሰረቱ ንክውነት ውግእ መበል 21 ክፍለ ዘመን ድልውቲ ከም ዘይኮነትካ ይሙግት። ምዝገምጋም ዝሰማማዕ ኮሎኔል ማክግሮገር ብወገኑ ኣብዚ እዋን እዚ ወተሃደራዊ ልዕልና ኣሜሪካ ኣብ ቅድሚ ዓይንና ይፈርስ ከም ዘሎን እዚ ድማ ንህላወን ሰራርነትን ዘባዊ መሻርክታ ብፍላይ ካብ እስራኤል ዓሚቕ ጽልዋ ከም ዘለዎን ኣስሚሩሉ። ቀንዲ ድርኺት ናይዚ ምንቁልቋል እቲ ኣሜሪካ ወተሃደራዊ ኢንዱስትሪያዊ ማሕውራት ምስ ዘመናዊ ዘይምዕሪ ኣሲሜትሪክ ስጋታት ገጥም ዘይምኽኣል እዩ። ከምቲ እቲ ፕሮፌሰር ጂያንግ ዝምግቶ እዚ ሕጂ ዘሎ ወተሃደራዊ መሳርሕታት ኣሜሪካ ድሕሪ ካልኣይ ኩናት ዓለም ኣብቲ ብሓይልኻ ኢድ ምጥዋይ ዝልለ ዝነበረ እዋን ዝሑል ኩናት ምምካትን ምዕብላልን ተባሂሉ ተነድፈ ኮይኑ ኣዝዩ ዓርሞሽሞሽን ዘተሓላለኸን ንምንቅስቓሱ ኣዝዩ ክቡር ዋጋ ዝሓትት ቴክኖሎጂ ምዃኑ ይገልጽ። እዚ ታሪኻዊ ክውንነት እዚ ሕጂ ንኸም በዓል ኢራን ዝኣመሰላ
بغليل وصايتات أزيو أدمع وتهدروا أصورة زمعبلا تصابات حيلتات زي متش عب زي ممتطان وصايتات فتير لهم تشانغ أبتبزعبا كمارا أبرعان أصوار ويكا انترسبتر زهبو تنتانه نحاد أعناو ميسايل ويدرون إيران نموكع أمريكا تخفلو زلاواغا بمنصر جنزب بزرزرا قميت لهم أمريكا بترغاغامي مليونات ويون عسرتات مليونات دولارات زودو انترسبترات ميسايلات تتكيمة كساب 50,000 دولار زبت واغا نزلون درونات إيران علامة تقبر على بمبالدما إذا زلاق زي كونو وصايتات نا أمريكا أب إيسيا زركب مخزن تتكوس سختهلخ يقدد لهم بزدما علماو مرقسيان لعلنان يداخمن نتدحر زحول كينا الزهان تصطو أب زتفرالي زوباتات عسكرة قبليلات سنحط خونتاتن زوباو هلاون بزلاقنت يداخمو اللي يزبل زي تكنولوجيا وحقوف نناي مكل خال عقم أمريكان نقند زوباو مشارختان ببغروب يداخمو اللهم كونريل دوغلاس كم تصبصبه تكنولوجي ميسايل إيران كابت معرابوان تسبي زقبرو أزيون للعل سلسوغومي يبل كم تنتانو أبزحج زكاية زلقجت أيرون دوم بعد مع منقد خمزي سرحن ترايو زو معبالتات زيوم نرادارن بفتنة هايبورسونيك زون شافو كاب ماك سلسة كساب ماك شدشة ميسايلات نمدنقار مفنت أرامت كامزة تقاللو سرعاتات مكالخة لأمريكان إسرائيلن بزات أمامن المنقدي كسعرهم زي كلون يوم اتو بروفيسور بتوسخي أب قرب أوان أب إسرائيل زقات بفتسامي تاكس عسرت حدا انترسبترات ناب حدنا إيران بالستيك ميسايل تتوكسهم نفس وكفهم دما علامهم سعيتهم يلو نتزوات وصايتات بغليلو بمتنغنزب دميرو صلو يتصنع ماك ريغور بوغنو أب زوان زنريو زلنا أكايدا حدقين يبل أمريكا أب أوان كوينات روسيا يوكرين نعاقم مكل خال آير يوكرين بزوحات صوارا سلزحلفت أب زوان أخولات صوار مقرب نا أمريكا المشارختان أب حدقين كونتات يأتوان كمزلو يموغت مغنياتو نميسايل زعاقتو ميسايلات كاب كجمز زخالنا العلي از يوم كبراتن بقصر دما وصناتن سلزخانو درو دما ببزحي أبتقمو وعيلوم وي تساقاقيروم يوم سلازي يبل كونريل دوغلاس معبل ميسايل وي سالفو متقعت بيران تتفتسيمو أمريكان مشارختان نخلهم دون مبال كتسقامين بمبال اتغوناتات دما نابو قوتي يخيد كمزولي امت زدما اتستناوح نقطة بأمريكا عند حقوق هارمو مخاني موجود كينيو وتهدرا ودكت قطباو تقال عنة أمريكا أمونكل قال علما ولعلنا وصان رقح خوني خليو بروفيسور جان قطبا أمريكا بمسرته بسرعة بيترو دولار زدقف مخاني رد إذا مالت بغالي لا قلالتسا دولار أمريكا تدلاي زخونن واقع زهلوان عبت ألم زهلو خوينو اتن هابتامات أغرب تنداد زخوانا هاقرات وشمت عرب دما نداديان الشيطان دولار قبلا وي هابتن بدولار سلشتو دولار حيالي خون مالتيو إذا أقبا بزي أبيت مخرم التحبار وشمة جيسس زمركوز كوينو اتناقرات نداد الشيطان نتزرخ بو مخسب دما نبعداقاتات أمريكا داقما يتكامالو ويوفروم زدما نقطة بأمريكا ماليسيا دنفع يغون انبر إذا سرعة زي بتي إيران تكايد زلامت كعتات أبتهتي كتاوه اللاوة أو صقات أتو يركب استراتيجي إيران نتوسانت حتى غرص هاقرات وشمت بفلاي دما مصراي ماين مسمرات كرم مقبن علاما مقبار زد تغاليليو إذا دما بروفيسور كاندرا واحد نقطة بأمريكا يلي قرصهم اتن بمدر بدانتن واحد صوري ستة ما يستقين هاقرات وشمت زبزح كرب صوري ماين لعلسو ساميتاويت كابتشو ماي بحر أسريخا سلزمركوسا جيان حنت 50,000 دولار زواجا درون أبكم بعل الرياض زا مسألة عباي كتما نحادة فابريكا حتى ساناخل كم تخل بمقلاص أوش تخلتها صومن تراي 10 مليون سبات بزي ما يكتر فخم زخولون يحبر أبرس زي 900 كرب مقبها قرات وشمت بتهجة عاتي زلو متسابو وحرمو زابيل زاعتو سلازخونة التزوبا وقطبا كابو الساقرة حفشا ومنزل بعد تقال عيكوين اللوم
ዝቁጠባው ኩናት እዚ ክሳብ ናብ ውሻጥ ቁጠባ ኣሜሪካ ዝርጋሕዩ ኣብዝዋን እዚ መብዛሕቱ ካብ ሃገራት ወሽመጥ ዓረብ ዝመጽእ ወፍሪ ናብ ጽላት ኣርቲፊሻል ኢንተሊጀንስ ንማዕከላት ዳታን ኣሜሪካን ዝውሕዝ እዩ እዘን ሃገራት ድሕሪ ደጊም ነዳዲ ኸፍርያ ወይ ክሸጣ ወይ ነዚ ኤአይ ፓፕል ክምውላ እንተዘይክኢለን ንስቶክ ማርኬት ኣሜሪካ ድዋዕ ከም ዘብሎ እቲ ፕሮፌሰር ብጭብጥታት ይምጉት እዚ ድማ ነቲ ፋይናንስያዊ ፖንዚ ስኪም ኢሉ ዝገለጾ እቲ ኣብ ዶላር ኣሜሪካ ተመርኮሰ ስርዓት ዕቑር ባጢራ ከንቆልቁል እዩ ዶላር ኣሜሪካ ዋግኡ ክንክዩ ብሰንኩ ድማ ንኣሜሪካ ገዚፍ ዘይተጸበየቶን ዘይሓሰበትሉን ዘይተዳለወትሉን ሓደጋ ዝፈጥር ምዃኑ የረድእ ስለዚ ኢራን ኣብ ዝቐዳማይ መድረኽ መጥቃዕታ ብቐጥታ ናብቲ ወተሃደራዊ ማዓስከር ኣሜሪካ ከየድሃበት ናብቲ ንቁጠባን ዶላርን ኣሜሪካ ዝምግብን ዘደልድልን መሓውራትን ትሕቲ ቅርጽን ዘን ሃገራት ተነጻጽር ዘላም ኣብ ዝተናወሐ ዓንዲ ሕቆ ቁጠባ ኣሜሪካ ንምስባር ዝዓለመ ምዃኑ ይትንትን ንዝገምጋም ዝሰማማዕ ኮነሬል ማክሮገር ዶላር ከም ዕቑር ባጢራ ዝጸንሖ ደረጃ ዝስእነሉ ዕዳጋታት ነዳዲ ዘይረጋሉን መዋቕራዊ ፋይናንስያዊ ዕንወት ከም ዝህሉን ኣብ መወዳእታ ድማ ኣሜሪካ ሙሉእ ብምሉእ ካብቲ ዞባ ክትወፅእ ዘገድድ ምዃኑን ይግምት ንኣሜሪካ ናብ ዝግጭት ዝድርኹ ምኽንያታት ማዕረት እተገልጸ ቅልውላዋት ንባዕሎም ሽግር ዘለዎም ኮይኖም መብዛሕትኡ ግዜ ብትዕቢትን ውሽጣዊ ፖለቲካዊ ቅማርን ተቐርጹ ምዃኖምን ካብቲ ዝወሃብ ዘሎ ትንታነታት እዩ ኣብ ክንዲ ብጥዑይ ሃገራዊ ረብሓ ምሕሳብ ዝብል ፕሮፌሰር ጃንግ ነቲ ሕጂ ዘሎ ኣተሓሳስባ ኣሜሪካ ምስ ታሪክ መራሕቲ ዝፈሸለ ሃገራት ብምንጽጻር ክርዮ ይፍትን ከም ኣብ ቬንዙዌላ ተፈጸመ ጭውያ ኒኮላስ ማዱሮ ዝኣመሰሉ ንኣሽቱ ታክቲካዊ ዓወታት ነቲ መሪሕነት ስኽራንን ኣብ ወተሃደራዊ ዓቕሚ ልዕሊ ዓቐን ምትእምማንን ከም ዝፈጠረሉን ይሕብር እዚ ድማ ምስቲ ሂትለር ኣብ ካልኣይ ኩናት ዓለም ኣብ ልዕሊ ሕብረት ሶቪየት ዝገበሮ ወራር ዝመሳሰል ኮይኑ ኣቐዲሙ ዘመዝገቦ ቀለልቲ ዓወታት ንሓደ ኣዕናዊ እስትራቴጂያዊ ስሕታን ነዳዲ ዝፈጠረን መወዳእቱ ውድቀት ሂትለር ዘሰዓበን ኩነታት ብምንጽጻር ይቐርብ ካብዚ ሓሊፉ እቲ ኩናት ብውልቃዊ ፋይናንስያዊ ረብሓታትን ካብ ረብሓታት ስዑድ ዓረብን እስራኤልን ዝመጽእ ፖለቲካዊ ደገፍን ዝድርኽ ምዃኑ እቲ ፕሮፌሰር ይቐምጥ ብፍላይ ስዑዳውያን ኣብ ናይ ብሕቲ ትካል ጃረድ ኩሽነር ሰብኣይ ጓል ትራምፕ ዝገበርዎ ናይ 2 ቢልዮን ዶላር ወፍርን ካብ ከም በዓል ሚርያም ኣደን ዝኣመሰሉ ለገስቲ ተረኽበ ኣማይት ሚልዮናትን ፖለቲካዊ ደገፍን ይጠቅስ እዞም እስትራቴጂያዊ ጌጋ ስጉምታት ብሓፈሻ ንኢራን ብዝምልከት ዓሚቕ እስትራቴጂያዊ ራእይ ብዘይምህላው መሊሶም ዝተሓላለኹ እዮም ኮነሬል ዶግላስ ምዕራባውያን ንወሰንቲ መራሕቲ ብምቕታል ኣብ ፈለማ ዘይከሓድ ታክቲካዊ ልዕልና ክበጽሑ ዝኽእሉ እኳ እንተኾኑ ኣንጻርቲ ናይ 2700 ዓመታት ስልጣነ ዘለዎ 93 ሚልዮን ህዝቢ ኣብ ዝካየድ ኩናት ንምዕዋት ግን ውህድ እስትራቴጂ ከምዘየለ ይረጋግጽ እቲ ኮነሬል ቀትለት ኣያቱላ ኾመኒ በአንጻሩ ንህዝቢ ኢራን ንምሕራንን ሰማዕትነት ንምፍጣርን ንሃገር አንጻር ባዕዳዊ ወራር ንምክልኻል ንምጥርናፍን ጠቒሙ ኢሉ ይሙግት ዘጽንዓት ኢራን ካብቲ ግጭት ብሓይልን ጽልዋን ዳግማይ ክትወጽእ ተኽእሎ ከም ዘለዋ ዘረጋግጽ ኮይኑ ምዕራባውያን ሓይልታት ድማ ኣብ ወተሃደራዊ መዳይ ክዕወቱ ኣብ ዘይክእልሉ ምንድልሃፅ ይሽመሙ ከም ዘለዉ ዘርኢ ምዃኑ እቲ ኣባል ሰራዊት ኣሜሪካ ዝነበረ ኮነሬል ትንትን ብናይ መወዳእታ ሳዕብያን ናይ ዝቃየር ዘሎ ሚዛን ሓይሊ ዝያዳ ክትህሰ ትኽእል ሃገረ እስራኤል ምዃና ኮነሬል ዶግላስ ወሲኹ ይትንትን ህላወ እስራኤል ምስ ወተሃደራዊ ልዕልና ኣሜሪካ ጥቡቕ ምትእሳር ዘለዎ እዩ እቲ ልዕልና ኣሜሪካ እናፈረሰብ ዝኸደሉ ኣሜሪካ ድማ ኣንጻር ምዕቡል ቴክኖሎጂ ኢራን ዘተኣማምን መከላኸሊ ዋልታ ክትህብ ኣብ ዘይከኣለትሉ እዋን እስራኤል ናይ ህላወ ቁልውላው ከጋጥማ ግድን ይብል ብገምጋም ዶግላስ እዚ ኩነታት ንኢራን ዝያዳ ዝሓየል ክኸውን እንከሎ ንሃገረ እስራኤል ግን ካብቲ ዘበገሰቶ ኩናት መዋጽኦ ዝኸሊ ብምባል እዚ ኩናት እዚ ነቲ ዘመነ ዕብለላ ምዕራባውያን ኣብ ማእከላይ ምብራቕ ዘብቅዕ ሓንዳፍ ኣካይዳ ምዃኑ ኣስሚሩሉ ናብ ብዙሕ ቀጽራዊ ስርዓተ ዓለም ማልቲፖላር ዝግበር ምስጋር ዘይተርፍ ምዃኑ ዝሙግት ፕሮፌሰር ጃንግ ድማ ዋላ እኳ ካብ ላዕለዎት ወተሃደራዊ ሰበስልጣን ኣሜሪካ ኩናት ምስ ኢራን ናይ ብሓቂ ሕማቕ ሓሳብ ምዃኑ መጠንቃቕታታት ይመጽእ እንተሃለወ
ረብሓታት ስርዓተ ፔትሮ ዶላር ንምክልኻል ኣጋር ሰራዊት ምስዳድ ዘገድድ ፖለቲካዊ ፀቕጣት ክመጽእ ከም ዝኽእል ይግመት። እቲ ለውጢ ስርዓት ዝብል ዝተገልጸ ዕላማ ኣሜሪካ ብሓይሊ ጥራይ ተፈጺሙ ከም ዘይፈለጥ ብምጥቃስ ኢራን ኣብ ልዕሊ እስራኤልን ሃገራት ወሽመጥን ትገብሮ ዘላ ዝተጸንዐ ፀቕጢ ብኹሉ ሸነኻዊ ሳዕቤናቱ ንልዕልና ኣሜሪካ ዝድምስስን ነዘን ሃገራት እውን ዘቃልዕ ስለ ዝኾነ ዝፅወር ኣይኮነን። ስለዚ እቲ ኣማራጺ ሃገራት ወሽመጥ ዓረብ ንኢራን ክሳብ 5 ትሪልዮን ዶላር ካሕሳ ሂበን ነቲ ኩነታት ምዕራፍ ወይ ድማ ስጋት ኢራን ንምድምሳስ መጠነ ሰፊሕ ምድራዊ ወራር ክጠልባ ይኽእላየን። እዚ ኻልኣይ ግን ብኹሉ ሸነኻቱ ቀሊል ኣይኮነን። ከምቲ ዝቐደመ ዘይተገማተ ሳዕቤናቱ ዝፈጥሮ ቅልውላው ኣብ ወረቐት ጥራይ ዝውዳእ ስለ ዘይኮነ ካልእ ስሕታት ንምፍጻም ሃንደፍ ኢልካ ዝኡተ ይመስልን። ብሓፈሻ ንኣረኣያ ናይዞም ክኢላታት ኣዋሂድና ምስ ንርኢ ፍጹምን ዘይምለስ ምፍራስ ናይ ዝሕጂ ዘሎ ገባትን ዓማፅን ዓለማዊ ስርዓት ክውድ ምዃኑ እዩ። እቲ ብእገዳን ተነጽሎን ተዳኺምዩ ትንክፍ ኣቢልካያን ንላዕለዎት መራሕቱ ብፍላይካ ንኣያቱላ ኾመኒ ቀቲልካ ፈራሲ ስርዓት ኢሉ ዝገመተ እስትራቴጂ ኣሜሪካ እስራኤል ፈሽል እዩ። እቲ ንኸምዚ እዋን ብጽንዓት ተዳለወን ብቐሊል ግንካ ኣድማዕ ቴክኖሎጂ ዘማዕበለ ሰውራ ኢራን ውድቀት ምዕራባዊ ልዕልና የቀላጥፍ ከም ዘሎ እዞም ምሁራት የመልክቱ። ፕሮፌሰር ጃንግ እቲ ዘይተርፍ ምንቁልቋል ወፍሪ ሃገራት ወሽመጥ ኣብ ዕዳጋታት ኣሜሪካ ምዝዛም ዓለማዊ ዓብላልነት ዶላር ኣሜሪካን ዘደፍእ ኮይኑ እዚ ድማ ንኣህጉራዊ ዝምድናታት ንሓዋሩ ክቕይሮ እዩ። እዚ መሪር እዋን ድማ ነቲ እንኩ ቕልጽራዊ ሃጽያዊ ኢምባራጦርያዊ ስርዓት ዓብልል ገብት መኸተምታ ኮይኑ ኣብ ፍትሒ ማዕርነት ኩሎም ህዝብታትን ሃገራትን ዓለም ዝተመርኮሰ ሓድሽ ብዙሕ ዝቕልጽታቱ ስርዓት ዓለም ዝወለድ ክኸውን ተስፋ ይግበር። ክቡራት ተኸታተልትና ንሎሚ ዘዳለናዮ ትሕዝቶ እዚ ተኸታተልኩም እዩ ነይሩ። እዋናዊ ምዕባለታት ብኣጋ ክትረኽቡ ቻነልና ሳብስክራይብ ግበሩ። ከም ወትሩ ሼር፣ ላይክ ኣብ ቦታ ኮመንት ድማ ሓሳብኩምን ኣረኣያኹምን ኣካፍሉ። ሰላም ይስማዓና። ሰላም እዚ መስና ኢሎም ዓንቲ መደብና ብኻል መደብ ስካዕ ንራኸብ ሰናይ ቅነ علناندو حدقي تاريخ جبنا ما أستدلني علناندو تاريخ نقول تحملي تاريخنا تاريخي ودرو تقول إلا ما نصور نحدث اجي كنا نقدم شفنا زي تمرزقي ملي شفاده يحضر عنه ما تخلعي